ሰላም ሰላም ብሩኻት ኣሕዋተይን ኣሓተይን፣ ናይዚ መደብ ዝተኸታተልቲ፣ ካብ ላዕሊ ካብ ሰማያት ካብ እግዚኣብሔር ኣቦናን ካብ የሱስ ክርስቶስን ጸጋን ሰላምን ምሕረትን ምስ ነፍሲ ወከፍኩም ይኹን። እምበኣር መርዓ፣ ቃል ኪዳን፣ መውስቦ ብዝብል ኣርእስቲ ኣብ ዝሓለፈ ግዜ ዝጀመርክዎ ሎማዓንቲ ድማ ካልኣይ ክፋል ክቐርብ እየ። መርዓ ንደስታ፣ ኪዳን ንስርዓት ኣምላኽ፣ መውስቦ ንምግጣም ምስ ዓሌትን ዘርእን። ተባዕታይ ምስ ኣንስታይ ንምግጣም፣ ዓሌት ምስ ዘርኢ ንምውሳብ። መርዓ እቲ ዝዓበየ ክፍሊ ህይወት ናይ ወዲ ሰብ እዩ። ተጠንቂቑ ክግበር ዝግብኦ ኣዝዩ ጥንቃቐ ዘድልዮ ስርዓት ከኣ እዩ እሞ፣ ብሸብዳዕብዳዕ፣ ብታህዋኽ፣ ብኸም እንደ ነገሩ ፈጺሙ ክሕሰብን ክግበርን ዘይግብኦ፣ ዘጣዕሰካ ወይ ዘሐጉሰካ ነገር እዩ እሞ፣ ጸሎት፣ ምግዳስ ብዙሕ ዘድልዮ ምዃኑ ቅድም ክሕብር እፈቱ። እምበኣር እቲ ካልኣይ ክፋል ክቐርብ ከለኹ እግዚኣብሔር ክዛረበና ክንጽሊ ኢና። ቅዱስ ኣቦ፣ ብዛዕባ መርዓ፣ ብዛዕባ ኪዳን፣ ብዛዕባ መውስቦ ካብ ቃልካ ክንዛረብ ከለና፣ እዚ መልእኽቲ እዚ በእዛኖም ኣትዩ ልቦም ክሕዝ፣ ንህይወቶም ክዝውር፣ ፍሪኡ ድማ ንዓኻ ንኽብሪ፣ ንዓኣቶም ንሓጎስ ንሰላም፣ ንዓሌት ነቲ ዝዋሰብዎ ዘርኢ ድማ ንበረኸት ክኸውን፣ ሎሚ በዚ ቅዱስ ዘይሓልፍ ቃልካ ንነፍሲ ወከፍ መንእሰይ ይኹን ዓቢ፣ ዝተመርዓወ ይኹን ዘይተመርዓወ፣ ነባር ይኹን ሓድሽ፣ ብምሉኡ በዚ ቃልካ ክትዛረብ፣ ተዓሻሸውሉ፣ ተደናገሩ ነገር፣ በዛ ሓሳዊት ዓለም፣ በዛ ኣብ ዙርያኦም ዘሎ መታለሊ፣ ብዕርክነት ብዝርእይዎን ብዝሰምዕዎን ልቦም ተታሊሉ እንተ ደኣ ኣልዩ፣ ኣብዚ ደንዳኒ ዝኾነ ልቢ ዘለዎ ወለዶ እግዚኣብሔር ሞደሻ ቅዱስ ቃልካ ጌርካ ነቲ ዝደንደነ ልቢ ክሰብሮ፣ ነቲ ተጋገየ መንፈስ ከተዐርዮ፣ ነቲ ዝሰሓተ ኣእምሮ ከተቕንዖ፣ ብሽም የሱስ ክርስቶስ ቃልካ ንትምህርቲ፣ ንተግሳጽ፣ ንምምዓድ፣ ንተግሳጽ፣ ንጽድቂ ዝኸውን ምእዳብ ኣለዎ እሞ፣ በዚ ኩሉ ሙሉኣት ኮይኖም ክቐርቡ ሕጂ ሓገዝ ካብ ልዕሊ ኣሕዋተይ ክኸውን፣ እቶም ተመርዓና ድማ ጎይታ ተበላሸወና እንተ ደኣ ኣልዩ፣ ንስኻ ኢኻ ጀማሪ እምነት፣ ደምዳሚ እምነት፣ ንስኻ ኢኻ ቀዳማይ፣ ንስኻ ኢኻ ዳሕራይ። ስለዚ ዝተፈላለየ መንገዲ ዘበላሸናዮ ከተዕርየልና፣ እቲ መፍትሒ ኣባኻ ከም ዘሎ ፈሊጥና ምሳኻ ግዜ ክንወስድ፣ ናብ ቃልካ ክንምለስ፣ እንታይ እየ ዝገበርኩ ክንብል፣ ንሓድና ክንደናገጽ፣ ምሕረት መሰረት ናይ ኩሉ ነገር እዩ እሞ፣ ብምሕረት ክነዕርዮ ኣእምሮ ክትበና ብሽም የሱስ ክርስቶስ እጽሊ። ስለ ሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። መርዓ፣ ቃል ኪዳን፣ መውስቦ። ክደግሞ እየ። ኣብ ዘመን እዚ ንጽህና፣ ድንግልና፣ መርዓ፣ ኪዳን፣ ጾታዊ ርክብ ኮንፊውዝድ፣ ሕውስዋስ፣ ዓመፅ ዝበዝሖ ዓለም ጉጉይ ስእልን ትርጉምን እናሃበት ብመፅሓፍቲ፣ ብኢንተርነት፣ ብብዙሕ ርኹስ ውዱቕ ኣተሓሳስባን ፍልስፍናን ንኹሉ እናዓምጠረቶ ኣብ እትኸደሉ ዘላ እዋን ናበይ ገጹ ይኸይድ ኣሎ ተስተብህሎ ኣለኻ? ኣብ ቅድሚ ዓይንኻ ትሪኦ ኣለኻ፣ ትርእዮ ኣለኺ። እምበኣር ንመርዓ ንኺዳን ንሓዳር ዘለካ ኣመለኻኽታ ከም ቃል ኣምላኽ እንተዘይተዓርዩ እናጓሃኻ ክትነብር ኢኻ። ንሽዑ ደሓን ዘለኻ ክመስለካ ይኽእል እዩ። ኣብ ቅድሜኻ ግን ዘራእካዮ ክትዓጽድ ኢኻ እሞ ሰብ ዘርኦ እዩ ዝዓጽድ እሞ ካብ ብሕጂ ንምስትውዓል ዝጠቕመካ ንምኽሪ ዝኾነካ እዛረብ ኣለኹ። ስለምንታይ ከም ትምርዖ ክትፈልጥ? ክትምርዖ ናይ ግድን ኣይ ናይ ግድን ኣብዚ እዋን እዚ ኣብ መወዳእታ ክዛረብ እየ። ማቹሪቲ ብስለት ዘይብልካ ንኹሉ ብስለት ይሓትት እሞ ብስለት ዘይብልካ ብስምዒት እንተ ደኣ ሓዳር ኣቲኻዮ፣ እንተ ደኣ ጾታዊ ርክባት እናገበርካ ስዒልካ ትቋማጣዕ ኮይንካ ክነግረካ ኣነ ክነግረካ ክነግረኪ ካብ ትሕጎሰሉ ዓመታት እትጉህየሉ ዓመታት ክበዝሕ ቅድሜኻ ኣብ ቅድሜኺ። ስለዚ ብጥንቃቐ ብብስለት ብምስትውዓል ክግበር ዝግብኦ እዩ። እቲ ወዲ እቲ ተባዕታይ ሰብኣይ ዝኣክል ምስ ኮነ እዩ ዝምርዖ። እታ ኣንስታይ ሰበይቲ ብቕዓት ንመርዓ ምስ በጽሐት እያ ትምርዖ። እዚ ብቐሊሉ እትሓልፎ ኣርእስቲ ኣይኮነን። ብጹሕ መን እዩ? እኹል ከመይ ገይረ ፈልጥ? ብዕድመ ዕድመታት እናወሰኽካ ብስጋ ሰላዕ ምባል ድዩ ወይስ ካልእ ዝውስኾ ነገር ኣለዎ እዩ? እኹል ሰብ ዝብሎ መጽሓፍ ቅዱስ እቲ ቀዳማይ መለክዒ ኢየሱስ ክርስቶስ እዩ። ኣብ ሉቃስ ምዕራፍ 2 ሉቃስ ኢየሱስ ክርስቶስ ወዲ ሰብ እዩ እሞ እቲ ኣምላኽ ዝፈጠሮ ሰብ ንወዲ ሰብ ነቲ ክርስቶስ ወዲ ሰብ ተባሂልዎ ዘሎ ንዕኡ ክመስል እዩ። ኣምላኽ ካብ ጥንቲ ምኽሩ ኣብ ሰብ ዝነበረ እሞ ሰብ መን እዩ? ንየሱስ ይመስል። ሰብ ኣብዛ ምድሪ እዚኣ ከሎ ብጸጋን ብጥበብን ብቁመትን ዓበየ እዩ ዝብለና። እንታይ ኢለ? ወንጌል ሉቃስ ምዕራፍ 2። ኣብ ወንጌል ሉቃስ ምዕራፍ 2 እዚ ቃል እዚ ተጻሒፉ ኣሎ። እስከ ነንብቦ ሓቢርና። ወንጌል ሉቃስ 2 ቁጽሪ 40 ድሓር 52 ስግር ኢለ ከንብቦ እየ። ኣብ ቁጽሪ 40 እቲ ህፃን ዓበየ። መን? የሱስ ክርስቶስ። ልክዕ ከም ኩሉ ሰብ ዓብዩ። ህፃን ነይሩ፣ ጎቢዙ፣ ወዲ 12 ዓመት ከም ዝኾነ ንፈልጥ። ናብ ቤት መቕደስ ምስ ስድርኡ በዓል ከብዕል ኢሉ ከም ዝኸደ ዓብዩ ከም ኩሉ ሰብ። ብመንፈስ ከዓ ደልደለ ብውሽጢ። ጥበብ ከዓ መልኦ ኣብ ኣእምሩ ብምስትውዓል ጥበብ። ጸጋ ኣምላኽ እውን ኣብኡ ነበረ። ስለዚ ብሰለስቲኡ ክዓቢ ከሎ ንሪኦ። ኣብዚ ብመንፈስ ደልዲሉ ጥበብ መሊእዎ ጸጋ ኣምላኽ ከዓ ምስኡ ነይሩ። ብፍላይ ኣብ 52 ግና ድሕሪ ናብ ኢየሩሳሌም ከይዱ ምስኦም ሰጊዱ መጺኡ ቁጽሪ 41 እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ኸዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኪሎም ክምለሱ ከለዉ ድማ የሱስ እቲ ቆልዓ ኣብ ኢየሩሳሌም ተረፈ። ቆልዓ ኢልዎ። ህፃን ቆልዓ ኮይኑ ወዲ 12 ዓመት ኮይኑ ኮነ ድማ ድሕሪ ሰለስተ መዓልቲ ኣብ ቤት መቕደስ ኣብ ማእከል መምሃራን ተቐሚጡ እናሰምዖም እናሓተቶም ንረኸብዎ። ዝተመለሱ ሲ ምስኦም ክንዲ ዝምለስ ሲ ብድሕረና ይመጽእ ኣሎ ኢሎም ሓሲቦም ግን ኣይመጸን። ንሳቶም ኣብቲ ቤት መቕደስ ረኺቦሞ ማርያምን ዮሴፍን ሰምዕዎ ዘበሉ ከዓ በቲ ምስትውዓል ምላሹ ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በል ወደይ ስለምንታይ ከ ከም ዝገበርካና? እንሆ ኣቦኻን ኣነን እናጎሄና እንደልየካ ነይርና በለቶ። ንሱ ከዓ ንምንታይ እሞ ትደልዩኒ? ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መጸ፣ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ምስ በለ፣ የሱስ ከዓ ኣብ ቅድሚ ኣምላኽን ሰብን ብጥበብ ምስትውዓል ኣብ ነፍሱ፣ ብቁመት ኣብ ስግኡ፣ ብጸጋ ኣብ መንፈሱ፣ ጸጋ ምስ መንፈስኩም ይኹን ይብል ጳውሎስ እሞ ኣብ መንፈሱ ጥበብ፣ ቁመት፣ ጸጋ ምዕባይ ብምስትውዓል እዩ፣ ብኣእምሮ እዩ። ስጋ ስለ ዝዓበየ ኣይኮነን። ብስለት ኣእምሮ፣ ጥበብ ኣምላኽ፣ ፈሪሃ እግዚኣብሔር እምበኣር ሙሉእ ብጹሕ እንብሎ ናብ እኹል ሰብኣይ፣ ናብ ሙሉእ ሰብ ክትበጽሑ ንጋደለልኩም ኣለና ኢልዎም ሰብ ቆሎሴ ጳውሎስ ኣብ ምዕራፍ 1 ቆሎሴ ቁጽሪ 27። ንኹሉ ሰብ ሙሉእ ጌርና ኸነቑሞ እናገሰጽና፣ እናመዓድና፣ እናመሃርና፣ ተግሳጽ ይጸርበካ፣ ማዕዳ የለብመካ፣ ትምህርቲ የፍልጠካ። በዚ ኩሉ እናበሰልካ ኢኻ ትኸይድ። ኣካላዊ ምዕባይ ጥራይ ብስለት ኣይኮነን። ስለዚ ኣካላትካ፣ ኣካላትኪ እሱ ድዩ ቀዳማይ? ኣይኮነን። ምስትውዓል፣ ኣእምሮ፣ ብስለት፣ ተመክሮ። እምበኣር ብስለት ክንብል ከለና፣ ብጽሕና ክንብል ከለና፣ ናብ እኹል ሰብ ክንብል ከለና፣ እኽልቲ ሰብ ክንብል ከለና፣ ኣካላዊ ብጽሕና፣ ኣእምሮኣዊ ብጽሕና ወይ ስነ ኣእምሮኣዊ ብጽሕና፣ ስምዒታዊ ብጽሕና። እንታይ ማለት እዩ ስምዒታዊ ብጽሕና? ካብ ስምዒት ወፂእካ ርእስኻ ኣብ እትገትኣሉ ብተሰማዓካ ምኻድ ኣይኮነን። ብሱል ዝበሃል ከም ፈረስ ስቕ ኢሉ ዝጋልብ ኣይኮነን። ንስምዒቱ ክቆጻጸር ዝኽእል፣ ንሕርቃኑ ክቆጻጸር ዝኽእል፣ ናይ ሴክስ ስምዒቱ ከም እንስሳ ስቕ ኢሉ እናተደፍአ ኣብ ደለዮ ዝኸውን ኣይኮነን። ርእሱ ክመልኽ ኣብ ዝኽእለሉ ክጅምር ከሎ እዚ እዩ። ሳልሳይ መንፈሳዊ ብጽሕና እውን ኣሎ። እንታይ እዚ መንፈሳዊ ብጽሕና? ብቓል ኣምላኽ፣ ብፍርሃት ኣምላኽ፣ ብትምህርቲ ቃል ኣምላኽ ገለ ንዓኻ ዝኸውን፣ ንዓኺ ዝኸውን ክትሕዝ ክትክእል ከለኻ እዩ። ሞራላዊ ብስለት፣ ሞራል ሰብ ኣብ ቅድሚ ሰብን ኣብ ቅድሚ ኣምላኽን ንሰብ ምቹእ፣ ኢኮኖሚያዊ ብጽሕና ወይ ድማ ቁጠባዊ ብጽሕና ንብሎ ኸ ንሱ እንታይ እዩ? ንማንም ጾር ኮይኮንካ ርእስኻ ክኢልካ ክትነብር ምኽኣል። ኣብዚ ኸይበጻሕካ ክትምርዖ ኣይትኽእልን ኢኻ። ካብ ሰብ ዘይትደልየሉ ቁጠባዊ ዓቕሚ ምህላው፣ ብፍላይ እቲ ብሬድ ዊነር ዕየያ ሓልዋ ኮስኩሳ ዝተባህለ ኣዳም እምበር ሄዋን ኣይኮነት። ስለዚ እተን ደቂ ኣንስትዮ ቤተን ዝኣልያ፣ እቲ ተባዕታይ ግን ማእሪሩ ንቤቱ ንደቁ ክኸውን ዝኽእል ዝሓስብ ክኸውን ኣለዎ። ኣብ ጾር ናይ ካልኦት ተደጊፉ ሓዳር ክገብር ኣይክእልን እዩ። ስለዚ ኣብ መጨረሻ ድማ ቤተሰባዊ ሓላፍነትን ማሕበረሰባዊ ግዴታን መሰልን ክስከም ዝኽእል ክኸውን ኣለዎ። እንታይ እንታይ ኢለ? ቤተሰባዊ ሓላፍነት፣ ማሕበራዊ ግዴታን መሰልን ክስከም ከም ዝኽእል ፈሊጡ እዩ ናብ ሓዳር ዝኣቱ። እምበኣር እንታይ እንታይ ኢለ? ኣካላዊ ብጽሕና፣ ስነ ኣእምራዊ ብጽሕና፣ ስምዒታዊ ብጽሕና፣ መንፈሳዊ ብጽሕና፣ ሞራላዊ ብስለት፣ ቁጠባዊ ብጽሕና ወይ ዓቕሚ፣ ቁጠባዊ ዓቕሚ፣ ኣብ መጨረሻ ድማ ሻውዓይ ቤተሰባዊ ሓላፍነትን ማሕበረሰባዊ ግዴታን መሰልን። ኣብቲ ሕብረተሰብ ግዴታ ኣሎ፣ መሰል ኣሎ። ሕጊ ዝሕሉ፣ ስርዓት ዝሕሉ ክኸውን ከሎ ጥራይ እዩ ናብ ሓዳር ክኣቱ። ካብኡ ተረፈ በዚ ኩሉ እንተ ደኣ ዘይተጠንቀቐ ምስ ቅልቅል ዝበለ ሓዳር ክኸውን ናይ ግዲ እዩ። እምበር ብስለት እንታይ ኢለ? እቲ ተባዕታይ ወይ ወዲ ናብ ሰብኣይ፣ እታ ኣንስተይቲ ጓል ናብ ሰበይቲ፣ ብድሕሪኡ ኢኻ ነዚ ነገር እዚ ብቕዓት ኣለኒ ዶ ትብል? ኣብ ዘፍጥረት ምዕራፍ 1 ተባዕታይን ኣንስተይን ገይሩ ፈጠሮም ክብል ከሎ ጾታ ብዝምልከት እዩ። ኣብ ምዕራፍ 2 ግና ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ክገብረሉ እየ በለ። ደጋፊት ከም ዘድልየካ ምፍላጥ ኢኻ። ኣታ ተባዕታይ ብሓቂ ዶ ደጋፊት ተድልየካ? ንስኺ ኸ ክትድግፊ ዲኺ ክትኣትዊ ክትዕንቅፊ? ናብ ርእሲ ንሱ፣ ናብ ኣካላት ንስኺ፣ ናብ ኣዛዚ ንሱ፣ ናብ ብፍቓድኪ ነቲ ንሱ ዝብሎ ራእይ ሓሳብ ደጋፊት። ሎሚ ብፍቕሪ ዝምርዓው መሊኦም እዮም። መጀመርያ ብስርዓት፣ ካልኣይ ብብስለት፣ ሳልሳይ ብኺዳን። ፍቕሪ ደኣ እሞ ምእንቲ ጾታዊ ርክብ እኳ ፍቕሪ ኣለና ክትብል ትኽእል። ጾታዊ ርክብ ፍቕሪ ይኮነ፣ ናይ ፍቕሪ መግለጺ እዩ እምበር ፍቕሪ ይኮነ። ሎሚ ዓለም ነቲ ሴክስ ፍቕሪ ኢላቶ ሓሶት ምንዝርና እዩ ወረ። መውስቦ ግን ኣብ ኩሉ ክቡር፣ እቲ መደቀስ ኣሚን ድማ ዘይረኸሰ ይኹን እዩ ዝብል መጽሓፍ ቅዱስ። ስምዑ፣ ስምዒ። ኣብ ዝቐደመ ክብሪ መርዓ፣ ክብሪ ኺዳን፣ ክብሪ መውስቦ ኣርባዕተ፣ ብሸውዓተ ነገራት ክገልጽ ትዝክሩ ኢኹም። ዘለዓለማዊ ዘይልወጥ ምኽሪ ኣምላኽ ስለ ዝኾነ ክቡር እዩ። ምሳሌ ክርስቶስን መርዓቱን ስለ ዝኾነ ክቡር እዩ። ኣምላኽ ዝምስክረሉ ብኺዳን ዝትከል ብደም ዝጸንዕ ስርዓት እዩ። ነበር ራብዓይ ብንጽህና ብድንግልና ናብ መርዓ ዝብጻሕ እዩ። ብንጽህና ዝኸብር፣ ብድንግልና ዝእመን፣ ብመርዓ ድማ ዝፍጸም ክቡር ዝገብሮ እዚ እዩ። ሓምሻይ መግለጺ ርእስን ስጋን፣ ርእሲ ስጋ ብምሉኡ፣ እቲ ስጋ ብምሉኡ እቲ ኣካላት ነቲ ርእሲ ዝህቦ ምምሕዳር ከም ዝሰምዕ እሞ ሓቢሩ ብሕብረት ከም ዝዓዪ። እዚ ዘመንጨዎ እዚ ኩሉ ይስዕብ። ደጋፊ ማለት ንሱ እዩ። እዚ ኩሉ ኣካላትናስ ነቲ ርእሲ ዝብሎ እዩ ዝድግፍ፣ ብመንገዲ ይከይድን። ስለዚ እዩ ርእስን ስጋን ክርስቶስን መርዓትን ኢልዎም ዘሎ። ኣብዚ ሕብረተሰብ ኤውሮጳ ዘስሓቶ ብጌጋ ፍልስፍና ነቲ ናይ ቃል ኣምላኽ ደርብዮም ናቶም ፈጢሮሞ ዘለዉ ንኹሉ ኣባላሾሞ። ሃገር ሃኒጾም፣ ጽርግያ ሃኒጾም፣ ኣቑሑት ሃኒጾም፣ ቴክኖሎጂ ማዕቢሎም፣ ቤተሰብከ ሕብረተሰብከ ፈሪሱ። ኣስተውዕል እብለካ ኣለኹ። ገዛ ዶ ሓዳር ክኸውን ይኽእል እዩ? ህንፃ ዶ ሓዳር፣ ማኪና ዶ ሓዳር ክትከውን ትኽእል እያ? ጽርግያ ሓዳር ክኸውን ይኽእል? ስልጣኔ ሓዳር ክኸውን ይኽእል? ኣይክእልን እዩ። ኣይትጋገ። ነቲ ቀንዲ ገዲፎም ነቲ ዘይቀንዲ ኣይትስሓት። ከም እግዚኣብሔር ጽቡቕ መኻሪ ንዓኻ ዝሓይሽ። ኣብ ኢሳያስ እንታይ ድዩ? ጠቅም ዘበለ ዝምህረካ ኣነ። ኢሳያስ 48 ናታ ዝጠቅም ዘበለ ዝምህረና እግዚኣብሔር እዩ። ኣይትስሓት መንእሰይ፣ ኣይትስሓቲ። ደንዳኒ ልቢ ትሓዛ እታ ህዝቢ። ስማዕ እብለካ ኣለኹ። ብመንገድኻ ተኸድካ ውፅኢቱ ክትረኽቦ ኢኻ። ክትበኪ ኢኻ። ብዝደንደነ ኣእምሮን ልብን ትሰምዓኒ እንተሊኻ ሎሚ ሸለል ክትብል ኢኻ። ሓደ መዓልቲ ግና ክትዝክሮ ኢኻ። ደቂ እስራኤል ሙሴ ዝበሎም ኣይሰምዑን። ድሕሪ ክንደይ ዘመናት እዚ ዝዛረበኩም ቃላት ናብ እዝንኹም መፂኡ ክዛረበኩም እዩ፣ ሽዑ ክትንስሑ ኢኹም ኢልዎም። ኣብ ዘዳግም 30፣ 48 ኢሳያስ ቁፅሪ 15 ክሳዕ 19 ዘሎ እንታይ ኢሉ? ካብ 12፣ ኣታ ያዕቆብ ንስኻ እውን ጸዋዕኩኻ፣ እስራኤል ስምዓኒ፣ ንሱ ኣነ ቀዳማይ ኣነ፣ ዳሕረዋይከ ኣነ። ኢደይ ምድሪ ሰረተት፣ የማነይተይ ከዓ ሰማያት ዘርግሐት። ምጽውዖም ድማ ብሓደ ኣቤት ኢሎም ይቖሙ። ኩላትኩም ተኣከቡ እሞ ስምዑ፣ ካባኻትኩም ከ እዚ ዝገበረ መን እዩ? እቲ እግዚኣብሔር ዘፍቅሮ ንፍቓዱ ኣብ ልዕሊ ባቢሎን ክፍጽም እዩ፣ ቅልጽሙ ድማ ኣብ ልዕሊ ከለዳውያን ክኸውን እዩ። ኣነ እየ እተዛረብኩን ዝጸዋዕክዎን፣ ኣነ እየ ዘምጻእክዎ እሞ መንገዱ ክሰልጠሉ እዩ። ናባይ ቅረቡ፣ እዚ ስምዑ። ካብ መጀመርታ ብሕቡእ ኣይተዛረብኩን፣ ካብቲ ዝኾነሉ ዘመን ጀሚሩ ኣብኡ ኣለኹ። ሕጂ እውን እግዚኣብሔር ኣምላኽ ንዓይኒ መንፈሱን ልኢኹሎም። እግዚኣብሔር እቲ ተበጃዊኻ ናይ እስራኤል ቅዱስ ከምዚ ይብል፣ ነቲ ዝጠቅም ዝምህረካ፣ በታ ትኸደላ መንገዲ ዝመርሓካ ኣነ እግዚኣብሔር ኣምላኽካ እየ። ዝጠቅም ዝምህረካ እግዚኣብሔር፣ ዓለም ኣይኮነት፣ ኣእምሮኻ ኣይኮነ፣ ፍልጠትካ ኣይኮነ፣ እግዚኣብሔር ነቲ ዝጠቅም ዝምህረካ፣ በታ ትኸደላ መንገዲ ዝመርሓካ ኣነ እግዚኣብሔር ኣምላኽካ እየ። ኣየ ትእዛዛተይ ሰሚዕካ እንተ ትኸውን፣ ሰላምካ ከም ወሓዚ፣ ጽድቅኻ እውን ከም ማዕበል ባሕሪ ምኾነ ነይሩ። ዘርእኻ ኸ ከም ሑፃ፣ ፍረ ኸርስኻ ኸ ከም ድበት። ድበት ምስ ሑፃ ዘሎ ደቂቕ ሑፃ እዩ። ስሙ ከቶ ኣይምጠፍአን፣ ካብ ቅድመይ ድማ ኣይምተደሰሰን ነይሩ ይብል እግዚኣብሔር። እምበኣር ኣሕዋተይ፣ እዚ ዝመኸርክኹም ኣስተውዕሉ። እምበኣር ብስለት ኣብቲ ስምዒታዊ ብስለት ወይ ማቹሪቲ ዝበልክዎ ስምዒታዊ ብፅሕና እንታይ ማለት እዩ? እቲ ወዲ ስምዒት ድልየት ናይ ጾታ ክህልዎ ከሎ፣ እታ ጓል ድማ፣ እታ ሰበይቲ ዝኣኸለት ስምዒት ናይ ድልየት ንወዲ ክትበፅሕ ከላ፣ ግን ብዘይ ግዜኡ እናመሃሩ ኣብ ቤት ትምህርቲ ብመፅሓፍቲ ባዕልኻ ትቕስቅሶ እንድሕር ኮይንካ መርገም እዩ። ብዙሓት እዮም ብዘይ ዕለቱ እናቐስቀሱ፣ ዋላ ቤተ ክርስቲያን ንመንእሰያት መዓልቱ ከይበፅሐ፣ ሰዓቱ ከይኣኸለ ነቲ ስምዒት እናቐስቀሱ ዘውደቑ ብዙሓት እዮም። ንፍቕሪ ክሳዕ ትደሊ ኣይተተስእዋ። ብመዳቑን ብእራብን የብሕለኩም ኣለኹ ማለት ሰንሲቲቭ ኤርያ እናተንከፍካ ሰባት መንእሰያት ክለዓዓሉ ትገብር ኣገልጋሊ ተጋጊኻ ኣለኻ። ተጋጊዮም ኣለዉ። ኣብ ቤት ትምህርቲ ግና ሎሚ ኣብ ዓዲ እንግሊዝ ጓል 10 ዓመት ኣብ ርኽሰት ክትኣቱ ይገብሩ። ጓል 9 ዓመት ኣብ ዓዲ ዓረብ፣ ኣብ ኤውሮጳ፣ ኣብ ሽወደን ነውሪ፣ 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 ነውሪ እብለካ ኣለኹ ብሽም የሱስ ክርስቶስ። መዓልቲ ኣለዎ ኩሉ። ከምቲ ፍረ ከይበሰለ ዘይትቕንጥቦ፣ መርዓ ድማ ከይበሰለ ኣይቅንጠብን፣ ኣይብፅሐን። መዓልቱ ክሓልፍ ይኽእል፣ ግቡእ ኣይኮነን ክሓልፍ። ብዘይ መዓልቱ ክቕንጠብ ይኽእል፣ ብዘይ መዓልቱ ክቕንጠብ የብሉን። ኩሉ ፍረ ከም ዝኣኸለ እሞ ሰዓቱ ኣኺሉ ከም እትቕንጥቦ፣ መርዓ ድማ ከምኡ እዩ። ባዕልኻ ፖርኖግራፊ እናረኣኻ ርእስኻ ኣብ ምብልሻው ተእቱ፣ ፖርኖግራፊ እናጠመትኪ ርእስኺ ብዘይ መዓልቲ ትቕስቅሲ፣ ሓጢኣት ሕልናኻ ጽርዮ። ብደም ክርስቶስ ኣእምሮኺ ይጽረ። ብሕልናኻ ድንግል ኩን፣ ብስጋኻ ድማ ድንግል። ብሕልናኺ ድንግል ኩኒ፣ ብስጋኺ ድማ ድንግል። እግዚኣብሔር ተመስገን ይኹን። ሰምዕ እዝኒ ዘላቶ ይስማዕ። ክብሪ ንስሙ ይኹን። ክንደይ ኢለ? መሃልየ መሃሊ ምዕራፍ ክንደይ? ምዕራፍ 2፣ ምዕራፍ 3፣ መሃልየ መሃሊ ምዕራፍ 2 ቁፅሪ 7፣ ምዕራፍ 3 ቁፅሪ 5፣ ምዕራፍ 8 ቁፅሪ 4። ብዘይ ግዜኡ ኣይትግበር ይብል መፅሓፍ ቅዱስ። እምበር ሸውዓተ መምዘኒ ንጥዕና ዘለዎ ምርጫ። ንመን ክመርፅ? መን እያ ኸናተይ ንዝብል ሕቶ ሓደ ሸውዓተ ክገልፅ እየ እሞ ግዜ እንተ ደኣ ዘይኣኺሉ ንኸብርሆ ኣብ ዝመፅእ መቐፀልታ ክውስኸ። ቀዳማይ ንመን ክምርዖ? መን እዩ ኸናተይ? ክትምርዖ እንተ ደኣ ኾንካ ኣማኒ ምስ ኣማኒ እምበር ኣማኒ ምስ ዘይኣማኒ ፍቓድ ኣምላኽ ኣይኮነን። ኣማኒ ምስ ኣማኒ። ካልኣይ ቆሮንጦስ ምዕራፍ 6 ካብ 14 ክሳብ 18፣ ዘዳግም 7 ቁፅሪ 3፣ ናብቲ ሃገር ምስ ኣትኹም ጓልካ ንወዱ ወድኻ ድማ ካብ ጓሉ ኣየምፅእ። ፍሉይ ህዝቢ ኢኻ ንዓይ፣ ንዓይ ተቐደሰ ህዝቢ ኢኻ ኢሉ እዩ። ንእግዚኣብሔር ባህ ነብል፣ ባህ ዘብሉ ስድራ ቤት፣ ባህ ዘብሉ ቆልዑ እንተ ደኣ ክኸውን ኮይኑ እሞ ዳሕራይ እንድየ ናብ ጎይታ ምስ ጎይታ ከይተረዳዳእኩ ከይኣመንኩ ናብ መርዓ ኣትየ ድሓን ኣብ እምነት ፅንዒ፣ ኣብ እምነት ፅናሕ፣ ፅናዕ። እቲ ካልኣይካ፣ እቲ ብጫይኪ፣ እታ ካልኣይትኻ መዓልቲ ኣለዎ ከተድሕና ተጋደል። እምበኣር ብክርስቶስ ኣማኒት ወይ ኣማኒ ዶ ወይ ብክርስቶስ ዘይኣመነ? ኖ፣ ኣማኒ ምስ ኣመን እዩ። ኣማኒ ምስ ዘይኣማኒ እንታይ ሕብረት ኣለዎ? ብርሃን ምስ ጸልማት እንታይ ስምምዕ ኣለዎ? ሰይጣን ምስ ክርስቶስ ስምምዕ የብሉን። ቤት ጣዖት ከ ምስ ቤት መቕደስ ርክብ የብሉን። ጣዖት ዘለዎ ሰብ ኣብ ርእሱ ኣብ ውሽጡ ገንዘብ ቀዳማይ ዝገብር ተኾነ ኸ፣ ሴክስ ቀዳማይ ዝገብር ተኾነ ኸ፣ ንኣምላኽ ቀዳማይ ዘይሰርዕ፣ ከኽብረካ ኢልካ ይትሕሰብ፣ ከኽብረኪ ኢልኪ ይትሕሰብ፣ ከተኽብረካ ኢልካ ይትሕሰብ። ካልኣይ ስጋዊ መለክዒ ዶ መንፈሳዊ መለክዒ? ደጋዊ መለክዒ ነቲ ናይ ኣምላኽ መለክዒ ክስሕት ከሎ ተራእዩ። ኣብ ዘፍጥረት ያዕቆብ ስሒቱ፣ ኣብ ቀዳማይ ሳሙኤል ነቢ ሳሙኤል ስሒቱ ብደገ። ስለዚ ብደገ ኣይኮነን መለክዒ። ሳልሳይ መልክዕ፣ ፍልጠት፣ ገንዘብ፣ ሃብቲ ዶ ወይስ ኣእምሮ፣ ምስትውዓል፣ ጥበብ ኣምላኽ፣ ፍርሃት ኣምላኽ፣ ጽድቂ ኣምላኽ? ራብዓይ ውህበት፣ ናይ ጸጋ ውህበት፣ ናይ መንፈስ ቅዱስ ህያባት ዶ ወይስ ልቦና፣ ባህሪ፣ ተመክሮ? መበል ሓምሻይ ኣብቲ ሕቡእ ልቢ ሰብ ውሽጣዊ ስልማት ዶ ወይስ ብላዕሊ ብዝረአ ደጋዊ ስልማት? ንመን ትቐድም? ቀዳማይ ጴጥሮስ ሳልሳይ ምዕራፍ ካብ 1 ስጋዕ 7። መበል ሓምሻይ ሓድሽ ብእምነት ዘይተፈተነ ዶ ወይስ ኣብ ጎይታ ጸኒሑ ብኹሉ ዝተፈተነ? ዓይናይ ቀዳማይ እዚ ክንፈልጥ ይግባአና እዩ። ኣብ መበል ሸውዓይ ግን ናትካ ምርጫ ዶ ወይስ እግዚኣብሔር ክሓርየልካ ኣብ ኣምላኽ ትወድቕ? ንኣዳም እግዚኣብሔር መሪጹሉ፣ ንኣብርሃም እግዚኣብሔር ሓርዩሉ፣ ንይስሐቅ እግዚኣብሔር መሪጹሉ። ኣብ እግዚኣብሔር ዶ ትውከል ወይስ ኣብ ገዛ ርእስኻ? ክንዝርዝሮ ኢና። ዝወድሓንኩም እግዚኣብሔር እዚ ትምህርቲ እዚ ንበረኸት ይግበረልኩም። ኣሜን።